سلام غير كان نصب بجاكنا ناب قد غير سجاك صبر بعلو تغفلا رحنا لي يسوع مغفر وتسوع بسم الله كان وجد لك لهم كذا دلال مالك رسول الله سلام الله
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መልእክተ ማርያም ሊቀ ጳጳሳት ብፁዕ አባ ዲዮናስዮስ ናይ እስክንድርያ ሊቀ ጳጳሳት አባ ሚናስ ኣብ ዝለኣኹ መልእኽቱ ሓደ ኣምላክ ዘይተፈጥረ ረቂቕ ባህሪ ከምዝኾነ ብሓደ ኣምላክ ንኣምን ንተኣማምን ነዚ ባህሪ እዚ እውን ንሰግድ እውን ምፍላጥ ድማ ብዝተፈላለዩ ክፍልታት ክንፍትን ክንጅምር ኢና። እግዚአብሔር ሓደ ከሎ ሰለስተ ክነርፋ ሓደ ከምዝኾነ ንዛረብ ኣብ ወልድ መንፈስ ቅዱስ ሓደ ባህሪ ሓደ መለኮት ሓደ መንግስቲ ሓደ ሓይሊ ሓደ ኣገዛዛ እዮም። ካብዚኦም ከዓ ንሱ ከፈጣሪን ጎይታ ከምዝኾነ ይፍለጥ። እግዚአብሔር ባህሪ ሓደ ክኸውን ከሎ ንባህሪ መለኮት ሰለስተ ኣካላት ኣለዎ። ኣብ ወላድን በር ዘይወልድ ከምዝኾነ ንቃል ወለደ ቅድምና ዘለዎ ርት ከምዝኾነ ኣምን ወልድ እውን ብርሃን ካብ ከምዝኾነ ኣምን ወልድ እውን ብርሃን ካብ ብርሃን ከምዝርከብ ካብ ኣብ ከምዝተወለደ እውን ኣምን መንፈስ ቅዱስ እውን ብውልየ መዋዕልና ካብ ኣብ ከምዝሰረትን ኣምን ምስቲ ልሳን ምድራስን መፅሓፍ ዝሓፍን ኣርዮስ ባህሪ ሰባልዮስ ከዓ ብግብሪ ምክንያት እዮም ብምባል ከምዝተሓሩ ከምዝመሃሩናን ዘለማ ብምፅሓፍን ኣይምሮ ምስኣንን እናኣምን ኣይኮናን ከመይ ኣይሁድን ካብቶም ሰዓብቲ ሰባልዮስ ነቶም ሰለስተ ኣካላት ሓደ ኣካል እዮም ኣይብል ሓደ ኳናት ኣይሁድ ሰዓብቲ ሰባልዮስ ዝኣምንዎን ዝሓስብዎን ክሕደት ንረኻ ብሓሳብ ይኹን ባዘራርባት ናይ ሰለስቲኦም ኣካላት ሓደ እዩ ኣይብል ነቶም ሰለስተ ኣካላት ኣሚና ሰለስተ ኣካላት ንሰግድ በምንቲ ናብቲ ቁፅሪ እቶም ብዙሓት ኣባላት ዘምልኩ ጣዖታውያን ከይኣቱን ሰለስተ ባህርያት ሰለስተ ኣማልክትን ኣይሰግድን። እቲ ክሕደት ኣርዮስ እዚ እዩ። ንኣካላት ንናቶም ፈሊጥና ኣብ ከም ዘይተወለደ ወልድ እውን ከም ዘይተወለደ መንፈስ ቅዱስ እውን ካብ ኣብ ከም ዝሰረፀን ኣምን ንበር ኣብ ክሕደት ናይ ወልድ ምውላድ እውን ናይ መንፈስ ቅዱስ ምስራትን ዝተሓለ ኣውናምዮስ ወዲ ኣብ ወዲ የውሉ ኣይበል እኳዳ ካብ ዝሕደትን ካብ ዝሓሳብ እቶም ዝተዋረዱ ሰባት ፈፅምና ዝሓርዱ ሃይማኖትና ሕጂ እዩ። ኣብ ወልድ መንፈስ ቅዱስ ፍጹማን ሰለስተ ኣካላት ዘለዎ ፍጹም ሰለስተ እዩ። ናይ ሃይማኖትና ልክዕ ብዘይ ጥርጥር ፀኒዕና እንነብረሉ ንእግዚአብሔር እንኣምኖ ስርዓት ሃይማኖትና እዚ እዩ። ከምቲ ካብ ውፅኣን ቦታት ተባሂልና ዝፈለጥናዮ መጠን ልብና ነዚ ይረዳ። ካብዚኦም ድማ ሓድነትን ሰለስትነትን ዝተናገረ ጎርጎርዮስ ነገረ ልደቱ ኣብ ዝተዛረበሉ ልሳኑ ኣነ እግዚአብሔር ክብል ከለኹ ብዛዕባ ኣብን ወልድን መንፈስ ቅዱስን እየ በለ። ብዙሓት ማለት ምባል ንኸይመፅእ ካብ ሓደ ምባል ካልእ ብመለኮት ከይተወሰኸ ኣብ መለኮት ህፀት ንኸይመፅእ እውን ካብ ሰለስትነት ከይጎደለ ምስጢረ ተዋህዶ ኣብ ዝተዛረበሉ ልሳኑ እግዚአብሔር ክብል ከለኹ ብዛዕባ ስላሴ እየ ሰለስቲኦም እውን ኣካላት እዮም በለ። መንበረ ናይካል እግዚአብሔር ትምህርቱ ሃገረ እስክንድርያ ዘኽበረ ሓደ ኣካል ሓደ ባህሪ ብትብል ትምህርቱ እውን ኩሎም ኣብ ትሕቲ ሰማይ ዘለዉ ዘሐጎሰ ዓብዪ ኣትናቴዎስ ድማ ኣብቲ ብዛዕባ ናይ ክርስቶስ ሰብ ብምዃኑ ነገር ኣብ ዝተዛረበሉ ልሳኑ ሓቂ ናይ ኣብ ወልድን መንፈስ ቅዱስን ክብሪ ሓደ እዩ። ንሱ ኣለው ሁረይ ካልእ ኣይብል ከም ዝበለ ወልድ ሓደ ናይ እግዚአብሔር ኣካላዊ ቃልቢ እምበር ካልእ ኣምላኽ ኣይኮነን በለ። ኣብ ዘለዎ ምስ ወልድ እውን መንፈስ ቅዱስ እውን ኣለው ሓደ ወልድ ይስገደሎምን ይምለኹን ከመይ እስራኤል ዝሕሉ እግዚአብሔር ንሳቶም ይሕሉ እግዚአብሔር ንሱ እዩ። እምበኣር ወልድን መንፈስ ቅዱስን ካብቲ ብዘይኩ ሓደ ኣምላኽ ዘየሎ ካብ ባህሪ ኣብ ከም ዘይተረፉ ዝኣምኑ ዝከራከሩ የሕፈሩ ይዋረዱ። ፍልጠት ልቦና ዘለዎ ኤጲፋንዮስ እውን አንክሮቶስ ኣብ ዝበሃል ልሳኑ ስሉስ ቅዱስ ምስል ቁጥሪ ሰለስተ ይበሃሉ በለ። ናይ ኣካል ሓድነት ናይ ባህሪ እውን ክልተነትን ኣይተዛረበን። ሰለስትነት ኣብ ሓድነት ድማ ኣብ ሰለስትነት ከም ዘሎ ኣዛረበ እምበር ሓድነት ጥራይ ኣይተዛረበን። ከመይ ኣብን ወልድን መንፈስ ቅዱስን ህልው እዩ። ወልድ እውን ኣብን
መንፈስ ቅዱስን ህልው እዩ መንፈስ ቅዱስን እውን አብን ወልድን ህልው እዩ ክቡር ሊቀ ጳጳሳት ካብቲ ብዙሕ ትምህርቲ ቅዱሳን ቦታትና እንሆ ውሑድ ተዛሪብና በቲ ተፈትና ንኡስ ኣይምሮና ብዛዕባ ዘይምግበር ዝስገለሉን ቅድስት ሥላሴ ተዛሪብናዮ በቲ ነገር ፈጽምና ንኣምን بالتعامل والجامعة من الجلوس والعمارات بمسكرنا بالضبط دخلنا اليوم بالله من هذا الذي عرفنا فالله سبحانه وتعالى الذي كان سبحانه فتقدس بالكريستيانا التعامل حيوانات تعبد الله سبحانه وتعالى سبحانه على مستوى الناس الجاهلية كان من تناسل الحيوان نجار الزارية فمؤمن كان في تنبيه الناس بالدعوة التسلل عن التبريد بلدي رياض ساكن على وضع الجلسة على Yeah.
ወበንተ ኩሎሙ ክርስቲያነ እለ ይሜሉነ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር
Yeah.
ወለዓለመ ለጻድቃን ማርያም ሀበነ እግዚኦ አዕይንተ አእምሮ ወትረቻከ ይራያ ዋእዛንናሂ ቃለ ዘማቲትከ ይስማዖ መንጽእ ነፍስ ጻድቃን ምራሕን ቅዱሳን መመክሒ ኦ ጎይታ ዓይንተ ኣእምሮ ሃበና ኩሉ ሰዓት ንዓኻ ክርእያ ኣእዛንና እውን ናትካ ነቢይንኻ ቃል ክሰምዓ ነፍስና ካብ ፀጋኻ ካብ ፀገበት እስኦ ጎይታ ንጹህ ልቢ ፍጠረልና ሄር መፍቀሪ ሰብ ንዝኾንካ ኩሉ ሰዓት ናትካ ዕቤት ከነስተውዕል ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ዝተቐበልና ንዓና ምትፍታት ባሮትካ ዘይቀንን ንጹሕ ሕሊና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን ይመሎምን ኩሉ ሰዓት ዘለዓለመ ለዓለመ آمين وآمين ولو ملأت السماء ጸሎትና ምህልላና ሓድነትና ዓብሽርና ንስሓና ተቐቢሉ ካብ ሰማይ ጠልም ሕሩቱ ለኣኸልና ንኹላህና ውጡስ ደሚኣኪን ማይ ጸሎት የህፀበና ተወልዶ ህፃናት ሕብየልና ንኹላህና መሃርኩ ሰሪቀ ኃጢአት መለና ኣውላዕና እንጀራ በረከ እንጀራ ሰላም ይሃበና ንሃገርና ኤርትራ ብናጽነት ሓልወልና ኣብ ጸሎትኩም ዘክሩና ንዝበሉና ኩሎም ወልደ ማርያም ሚካኤል ሀብተ ሚካኤል ማትያስ ወልደ ስላሴ አውባ ስላሴ ሕዝቅያስ ተስፋ ልደት ወልደ አማኑኤል ወልደ ስላሴ በሬ ዮሐንስ ወለተ እግዚእ ወለተ ስላሴ ጽጌረዳ አመተ ማርያም ወለተ ስላሴ ወለተ አርሴማ ወለተ ፍሮወይኒ ወለተ ሚካኤል ወለተ ቅዱስ ዓመተ ጽዮን ወለተ ጀናብ ረሃጥዮም ኩሎም ዕረፍ ይዘከሮም ናይ አቡነ ገብረ መንፈስ ቅዱስ ጸበል ዝገበሩ ሕዋትና ድማ በረከት ረድኤት ሃቦም አቡነ ገብረ መንፈስ ቅዱስ ኩሉ ግዜ ይሓልዎም ብጸሎቱ ኪዳን የብጽልሎም አቡነ ዘበሰማይ እንበል ናይ ለግንዲራና ሎማበና ነና በደሎም ከምዛ አደግናሎም በደልና አደገና አበደና ይተትወና መንግስትን ኃይልን ክብርን ዘላለም ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም
Yeah.
ምልተጸጋ ጸሎተ ንስሐ ጊዜው ነው። አምላክነ ወላዲነ ኢየሱስ ክርስቶስ ዘደቆና ተወካዶ ወንደሎ አቦይ ማዊ ነው ወንደላ ኩሉ ገዋይ ማድረግ ክርስቶስ ክርስቲያን ክርስቶስ ዘናሎ ዘናሎ ታይቆኑ ፈታነ ወይጎዛን አቦለ መንፈስ ቅዱስ አለ ገብረካቶ አባሲ ባርኮ መስሪያት ያለው ለገብሩ አይምሮ አይምሮ ማይረናላው በምግባራው ገና ፈው ቢሆ አርኮ መስሪያት ያለው ለአንዱ ባይማቴከ ወብታለ ነሳመልከ ወለተጋው ለተንሳሳለ መስሪያት ያለው ማስረቶስ ለተንሱ ክርስቶስ ቢሆን እንደዘከምና ወሳመር ነው አራባሰ በመከረተው ሁሉ ነገር እኩይ وكل صلاة عليه ينظر إلينا وتلا يمر الصلاة عليه ومن سمع كل سمع سمع صلاة عليه لكن سمع عليه ولا يقال ذكر تستوى تستوى ترى من كل سمع سمع كل كل سمع سمع كان من أنا يقول ترى هو بس ترى كل شيء عليه من أنا يقول أصلا كل كل غير زين أو يسوع ترى من سمع في روح هو ينصر تمارا وترى أربعة سمع أربعة كان سمع سمع لا أصل فهم تسلم يا الله أصل بكل طهار يا الله وسواء كتعدي وثلاث أربعة وجنا ويا ثلاث أصل توصل تطلع عمانات زين يوم أبد فهم سايتم كفتار من الرسول يا وطن من الجيل كل من الجنة على النبي يا بيت سمع درس سمع ثلاث وثلاث وعن من من كل سمع تسمع ولا يتعرف على الذي أمرت من عام سمع ثلاث لك الدجوج تسمع تأمر ومن ثلاث من سمع تأمر وثلاث من أولي وسمع عن كل طرف حسيت الدنيا سمع كاري وسمع من ثلاث فترتهم ولكن أمر من سمع وجاء من معرفة من سسوم فملو تعالى سحابتك من تكنيا لكم استوى الشيطان كل سوء صوت ودان ونعطانا كل سوء صوت ودان ونعطانا كل سوء صوت ودان وقال صاحب الكرتون كون في وارك من التحان وعلى الجنب وفرحات كاتن سيم كل الصحابة وعفيف الرياض جرا أول مصر سكير يعني وزر من العالم على آمين آمين ولا تسمع نفس الحرام سوى حرام من اللي تسبح عليه ونستسمع ورسلنا نسترى يتعبد الله أخذنا أعبد السمع الجملة
በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ክርስቲያን ወሆኑ ተሰማሁ አቦታት ካህናት አይተገር ማትደቆና ዛካሪስት አቦታ አዲዛት ወደሲያ ህፃናት ከሚያህደጉ ከሚቀደሙ ከሚያነቡ ከሚስጉዙ የሰማፍና በአላምርቶ ፍጥረቱ በባለሰብስተመነዱ በአራቱ ህብረተሰብበት ስለሰምናውድና መቅርቦ ለሁሉም ስለሰምናውድና አለናለና ምዝማር በአብ በወልድ መንፈስ ቅዱስ ለጤናውስ ማረማማርነት አይትሎ ቅዱሳን ሰማዕታት ጻድቃን አማላጅነት ተላላነት አሜን። Yes,
Petros ke Pablo
Hawana Mari Melek Semana, Mari Melek Semana, Mari Melek Semana. Semua senangan mengaji hal dengan mustahil Hanana. Bersama Word Tersedus Abadak Berkhusus kerja Buat muda sesepuh dengan sebut semua dengan saya sesemua saudara di air sangat ketemu dengan Allah sebenarnya dulu hari manusia ramah kalau ada sekarang dia ramah kebersamaan kebenaran berdiri nafsu desperasi akibu menharat hiwat menatap نازع عندي وزمسانا ورسالنا ميبونا تتلمسانا تتنازمسانا لما نسنا فيكونا ترد ما أبتنانا أبتسسنا سالاسا سوسا ميتي سننا يبرانا في بالما زيارة الله قدس فقادنا لنا بعد نوعاتي كل الله بيننا يبدل لنا سالاساي سدبنا يسمى وعيو تتوعي سوا Lumah mati, lumah sedar bantai bawah suara. Sekarang di kota Syamaskah Hamdan. Lo aus kan bantai bawah lumah sedar. Mengurang. Lumah sedar, sampai sedar mengurang. Mejemberia taineru. Mejemberia zawara daniru. Kali sedar katainera. Sebenarnya lumah terkatai mengurap jadi tapi juga ketahui keluhan para serta Yesus lumah itu jika hati kau samai zuara dan kau samai zaharaga zedeba ولا حادي الأمور زبل حال بمحاز قدوس ياريد دراسة دسات ناي مزمور تدرجي فيه وسلم السلم مالك تتعامل إيش سلبت ما قدس زعبا قدس بعيو قدس نايجيريا أورد لنا لما نايسر دسات قدسنا بساسا درجة لما نايد سبات قدسنا نامي خونا لوينا ستمهرنا بسلبت ما كان بسلبت نيرا لو سلبت ما بزعبا مقرابيو مقراب زبل فوتو سلبت له مقراب تايمال مقراب تايمال سبب كندلوي نانا زخبنا مقرب ماله بجيزي بولي مقرب تبعي سوا جيزي سوا عندنا تابين مقدس تهلو كلا أفكار اللي قطع لما بيصوروا تقوسوا نقول أيوة نعان تايلين سوا ونيرب مقرب تبعي لين سوا عزنا برا ماله
قال لما تقلد ترجمة لما تايم مقرأ مالت مرة خذوا بوتا مالت مرة خذي من درا قبولو تينا لما እግዚአብሔርን በስብሰባት ዝራ قبولو مالت نموسيه نلكن باكسي مجمريا ግበር ታቦት በዘት ደህል ክብሎ ሆኖ ወይማ ናዓሁ መሪሓትኩም ተገይ ታቦት ግበር ክብሎ ሆኖ ንዑል እግዚአብሔር አምላክና በስብሰባት ዝራ قبولو ድንኳን እዩ ግበር ተባይቱ ተሐዚሙ ማለት ተመጀመሪያ ግበር ድንኳን ሐምድ ንበይና ያኔራ ማለት እስራኤላውያን ጆማ ካብድረ በዳ ሒዘማ ናብ ዓዶም ናብ ምድረ ከነዓን ዝኣተው ድንኳን ሓቂ ያኔራ ታቦት እግዚአብሔር ነበራ ማለት እስራኤላውያን ገና ምድረ ከነዓን ተስፋዓው ምድረ ከነዓን ራዕሌ ጎነውን አስተበራሌ ቦታ ካብ ምድረ ከነዓን ወጽየም ወስደው ወለው አስተበራሌ ቦታ ታይጎቡ ነይሮም ድንኳን ተሰርሑ ነይሮም ወይንማ ከዚህ ሕጂ ሙክራ ብንብሎ ዘለና ቤት ጸሎት ተሰርሑ ነይሮም ማለት ከቤተ መቅደስ እጅውን አብሊ ኪዳን ታያኔራ ሐቂ ያኔራ ከቤተ መቅደስ ናብ ኢየሩሳሌም ስለበረት ካለ አይነበረት ሰሐን ተራካኛራ ማለት ስለዚህ ካለ ግን ሙክራ እንዳተባለ ቤት ጸሎት እንዳተባለ ቶም እስራኤላውያን ጸሎት ዝሰምዑሉ ትምህርቲ ናይ ቦታቶም ዝመሃሩሉ እግዚአብሔር አምላኮም ማባዓልዩ በናይ ካህናት አማላልነት ዝብሮሁ ሙለን ቦታታት እዚህን ምኩራብ ተባሂሉ ንምንታይ ዳይሞ እዚ ዝቡብ ምኩራብ ሎማ አንተስ የሞተይና ከምቲ ዓዶይ ዝተነበረና ወንጌል ሉቃስ ኣሎ ምዕራፍ 19 ከምኡውን ኣብ ወንጌል ማቴዎስ ምዕራፍ 11 እውን ተጻሒፍና ንረኽቦ እንታይ እዩ ወይዳ ብርሃንና ኢየሱስ ክርስቶስ መጀመርያ ናብ ቤተ መቅደስ ከይዱ ኣብ ቤተ መቅደስ ነቲ ኣብኡ ዝነበረ ገበነ መንፈስ እቶም ሽቁል ሽሻየቱ ዝነበሩ ነታ ቤተ መቅደስ ናይ ዓለም ገይሮማ ዝነበሩ ሰባት ንዓታ ክገብሩ ገይሩ ማለት እዩ ፀራሪዎ ኣውፅዎ ማለት እዩ በኃይል ስልጣኑ ፀራሪዎ ኣውፅዎ ኣብቲ ወንጌል ሉቃስ ምዕራፍ 19 ብሎ ማዕስ ተነበብ እንታይ ዝብልና እንታይ ንብልና ንብብ እቶም ተጠራጠርቲ እቶም መናፍቃት እቶም ዘይኣመኑ ኣመንቲ ዝመስሉ ግን ዘይኣመንቲ ዝነበሩ እዋንቲ ማለት እዩ እቶም ፈሪሳውያን ጸሓፍቲ ፈሪሳውያንን በየናይ ስልጣን የኻነዚ ነገር ዝገብሩ ዘለኻ ኢሎም ከብሓሓተትዎ እውን ኣብ ወንጌል ተጻሒፍና ኣሎ ማለት እዩ እሱ እንታይ ኢልዎ እምበኣር ምስክር እንታይ ትበና ዝኽእሎ እምበኣር ነዛ ቤት መቕደስ እዚኣ ኣብርስዋ ንሰትዋ እሞ ኣነ እንታክገብር እየ ማለት እዩ ኣብ 3 መዓልቲ እንታክገብራ እየ ካሃንፃየ ኣብ 3 መዓልቲ ስለዚ እቲ ኣብቲ እዋን ዝግበር ዝነበረ ነገር ብዛዕባ ናይ ሸቐጥን ምሻጥን ደሽያጥን ጥራይ ዘይኮነ ጎይታናን መድሓኒናን ኢየሱስ ክርስቶስ ነታ ናይ ሙሉእ ዝነበረ ቤተ መቅደስ ነታ ናይ ሙሉእ ዝነበረት ምኩራብ ብሰለስተ መዓልቲ ሰለስተ ለይቲ ክገብራ ከምዝኾነ እዩ ዝነግሮም ዘሎ ማለት እዩ ከሕድሳ ከምዃኑ ናብ ሓድሽ ኪዳን ዝተሰጋግራ ምዃኑ بدوم وخسرتا بخان السو أبصر استمعت سرستليتن مويدو تسيو ندا بيت الكريستيانية تقدر بخان يزنقرب زلمانتي كهان أبخان تسيب بيت الكريستيان أبدالو وتعالو أستعالو أبيرترا تعالو أبونا بوتا تعالو تايت الكريستيان زايت الكريستيان زمنا يا غالسا إحنا من نقدر نهارنا تتمنى زرع يمبر من خلاص يا مالتي من مسرت عملتي እግዚአብሔር አምላክ ተባረከና ኢየሱስ ብሎም ሰረተ ያዛት ቤተክርስቲያን ማለት ስለዚህ ነዛ ቤተ መቅደስ ያታይወር ዋይዶ አፍሱዋሞ በሰለስተ መዓልቲ ተገብራ እንታ ናይ ሙሉ ኪዳን ዝነበረ እንታ ያብ ዝቆመራ ዝነበሩ እንተይና ደስ እስራኤል ሓደ ክጉድሉ ከለው መስዋዕቲ እንዳጽኡ አክንድቲ ሓጢያቆም መስዋዕቱ ዝኾኑ በቂዕልዩ አብዑርድዮ ወይ ድማ ከከምቲ ዓቕሞም ማለት እዩ ርግቢት ትኽእል ርግቢት ሒዙ መፅእ በቂዕ ትኽእል በቂዕ ሒዙ መፅእ ብዕራይ ትኽእል ድማ ብዕራይ ሒዙ ይመፅእ እሞ ኣብኡ ኣብ ትሕቲ ሓጢኣቱ ነቶም ኣበሳ ዘይብሎም ብዕራይ ይኹኑ ኣባጊዕ ይኹኑ ወይ ድማ ተወረጋቢ ኣበሳ ዘይብሎም ንዕኦም በጃ እንታይ ገብርዎም ነይሮም ማለት እዩ መስዋዕቲ የቕርብዎም ነይሮም ሕጂ ግን ኣብ ሓድሽ ኪዳን መስዋዕቲ ዝበሃል ተሪፉ ስለዝኾነ ነቲ መስዋዕቲ እዚ ንምትካእ ጎይታ መድሓኒና ኢየሱስ እንታይ ኢልዎ ማለት እዩ ኣብ ሰለስተ መዓልቲ ታክገብራ እየ ማለት እዩ ነታ ቤተ መቅደስ ታክገብራ እየ ሃንፃ እየ ኣፍስስዋ እሞ እታ ናይ ሙሉእ ኪዳን ኣፍስስዋ እሞ ኣነ ግን ታክገብራ እየ ማለት እዩ
كم بحد شهامة يقولوا خمس دولار ما أدري ስለዚህ ብዛዕባ ቤተ ክርስቲያን ዝዝረብ ከሎ ብዛዕባ ቤተ መቅደስ ዝዝረብ ከሎ ብዙሓት ሰባት እናቶም ኣተሓሳስባ ዘለዎም ኣለዉ ግን ዝገርም ነገር እግዚኣብሔር ኣምላክ ነዚ ኩሉ ኣተሓሳስባ ዝነበረ መሊሱ ወይ በዘን ሓፀርቲ ነገራት ቃላት መሊሱ እንታይ ዝብላ ቤትየሰ ቤተ ጸሎት ሰመይ ኣብ ትንቢተ ኢሳይያስ ምዕራፍ 56 ተጻሒፉልና ኣሎ መሰረቱ እንታይ ዝብል ቤትየሰ ቤተ ጸሎት ይሰመይ እስከ ድሕሪ ይበሉ ቤትየሰ እስከበሉ ቤትየሰ ቤተ ጸሎት ይሰመይ ቤትእግዚአብሔር ቤት እንታይ ማለት እዩ ቤት ጸሎት ቤት ጸሎት ካልእ ዝኾነ ነገር ኣይግበሮን እዩ በተሓደ ድማ ምልክቱ እንታይ ማለት እዩ ነተማብዑ ካልእን መሰሰተ ዘውፅኦም ነተናባቂን ካልእ ዋላቶም መሽረፍቲ እውን ከይተረቡ ካብኡ ዘውፅኦም ድማ ምልክቱ እንታይ ኣብቲ ናይ ቤተክርስቲያን እንታይ እዩ ናይ ዓለም ነገር ኣይግበርን እንታይ ራእዩ ምስ እግዚኣብሔር መራኸቢ ትበር ካልእ ወላሓቲ ነገር ይብላ እዛ ቤተክርስቲያን እዚኣ እዛ ቤተክርስቲያን እዚኣ መንገዲ ሰማይ ልክዕ ካብቲ ቅዱስ ያዕቆብ أبو إسرائيل بقول يا يعقوب أما جدي خير كله أبو حدين ولا أبو خير كله أما جدي من الأسد مسحال الجريزة ملاك الجابر كاب لعلي كاب تحت اللعل قبل أن ما تحت الدورودو ريو سلسي زي أنت أيوة ما تدري زي أبو حكي أبدأ السماء مو بيتي البيت الجابر تبهالي لو ما أبدأ السماء مسلم من الرقم ما تدري እግዚአብሔር ተራፍ ስለሆነ ዘዛቦታ ያ ቤቴል ያ እንታይ ተባለ ይላል አብደተ ሰማያሞ ቤቴል ተባለ ቤቴል ተባለ ይሉ ከዚህ ነገርና ማለት ዛዛሱ ቤተክርስቲያን ድማ ካል ወላ ሐደ ምክንያት ይመጣል አንና ሰዓትና ዘና አላህና ማለት እግዚአብሔር ቆይቶ ታኪናልና እንታይ ማለት ነው ምስስ እግዚአብሔር አምላህና ነው ምንረከበ ካል ወላ ሐደ ማለት مخوم ما كتاب حنا يسوس أصابي مولزيا نعلم هنا ملك نعلم أيضا تايا نايمن تسرع بيجي أيضا ترى مخالطة أبدي كمزة وين ما تبرد تمالا نقاري أيضا نسيت اليوم كتينا نيرنا بمزمور كيرنا تمالا نشوف مالتي سلسلة تجي زعام برا نزي مسد حقي كتاب حنا يسوس ما نكون شلون كلون تزورو تايرو سوبيوم أسيبيوم أوسوم أباريروم هذا سبب ما أبدس بيتكسيان منيو نايك وينما نعلم جد تكبر نربحه سوقه نتعبي زمر سب خنا تلون كان يقولي بيت مقدس بزيادة بزبلة نزال حش زلا بيت مقدس بينما بيتكسيان يتابع الله يرياس لزخنا مصعدي خندلو زي ربوي ማለት ወደጋ ፈሐና ኢየሱስ ሁሉ ነገር ዝገብሮ ምንታይ በአብነት ይዝገብሮ ማለት በአብነት ይዝገብሮ እሱ ድማ ነታቢት መቅደስ እንዳይሏ ቤቴ ይሏ ቤቴ ይስይ ቤቴ ያለ ነታቢት መቅደስ ቤተክርስቲያን ቤቴ ሁሉ ሰብ ተሐስብ ዘለው ወይማ አዋሩሩ ወመዘለሉ ድማ ቤተክርስቲያን ዚያናቱ ታያ ማለት ናቱ ታያ ቤቴ ታይና ንብረት ትልቆልና ኣብ ሰማይ ተነብራ ቦና ናይ ቦና ቤት ናይ ቦኻ ቤት ተኾነ ቤት ካለ ኣይኮነ እንዴ ናይ ቦኻ ቤት ኣይኮነ እግዚአብሔር አምላክ ቤት የሰን ከይሏስ አና ቤትና ክንብላ ተኸሊ ይኸል ዘዛ ቤት ይሰጃ ንብላ ስለዚህ እዛ ቤት እዚኣ ቤት ጸሎት ያስመስኩም ግና መውዓሊ ወሐላቱ ዝገበርኩማ ይዝበሩ موعالي زرفت قبر مالا بلا كلهم تايقبروا مالتي سراري وقت زوجهم من هذا المال الذي يقول زي زعامي الكرسيان وانا تقوم مسكولو سبات كنا حسب كلنا زعامي الكرسيان او الحمد لله مسجد له زاد تصديق معاش له صباح له ስለዚህ ናያም ነገሮም ተስኩስ ታሪኮም ታዓም ዝጀው ታዓም ሰፊው تقدلهم رفيقكم كتبوا حرف لما تمسكي أنا مشكلة الدنيا تاني زيادة مسكتة أبغى أعرف الموقع أيتي في أكاد اللي غيرها
قلنا يسوط قلنا يسوط بحب ما زمحواتنا ونعزي بحب ما زمحواتنا زاد سبيت السعادة أنا في السعادة زلوا ناي بزحات بزحات جاية قلنا دا أنا بقول دا بقول تاي قبرلو أبي يجي يزور قولو زمنا هنا ما تدري سمعهم الله ده من أنا بسمع تنهنا يزور سمع له ده كم مرة سمع له لازم أقولنا ها نتكلم عن أبغى ها تسمع عايز تقبلنا ما تدري بزح قال لي اليوم نادلو يجون أداني بقى يجتون نادلو ما نتكلم لنا يكسر أنت يا خبز أكثر كذي بزح دقاقنا كمن نزاره قال لنا يكسر أنا تاي تمننا نقول أنا حسس نقول تاي تقول تاينا عاملنا تقولنا شباب الصوم كمانا فطورات الصوم تجبروا تعمل زحل ومذكرة زحل وقدلي من تمسس السماء كن متى كن سعرو كن متى كن زحل أبحث جاير كن متى كن زرقمو نرقمو عين على ذات خامنا شعور ذاين قبر مالتي ننعقا زيادة لما كن سسرح مغور مالتي قلنا يبصصا بعابيو تزيو زتقلنا مالتي عرب صلاة صاحب براي مرا قاسر حكده بزعبا صاحب جاير تقص كله أنا ناداتهم نجار كنقرأهم سري تايلو جيزي باللي بزح نجار سلسلة قبر مال مول آتا سلسلة بزح قبر هو بزح سلسلة أنا في سكاكا جاير بزح نجار سلسلة قبر مالتي مول آتا زي بنا نجار سكانة عرب صلاة تايلو مالتي أنا نز نجار سلسلة نقرأهم جيزي باللي جيزي حسرني ليش صعبة تي قدلي نايك سوسان زدلورا عرس باولوس تنقرأكم مالدي سلازي هذا إبراهيم مرام حسب حاله كلام بينا زعان من التزار سكان شعورتها يبي مالدي أبغى سارة سانكت نتايبل أنت مخلوق لوكي زعبان كده دون مبارك مسام صوت النيو كتاهي نداويت النسائية كقوم زعبان كده كيزن ولكم كذي بالله نساتو كده من المساسات تعرض طلعنا مرحلة الإسلامية نتيجة غير أساسي وزنا ولا رهبو أبانا بسعسو زبالة حواتو أبسحل السيد حانو تغمر أو كحيلو سراوي صلاة سحرو أنت متعدد سيوم كبحرش تقبلهم كقلب الناس بلد تنسى من تغربهم حرة عين دلل يلوم تسحب يموتوا قال عظم لما دلاسل بمجرد عبد العزون بموقع ما سفسخ الإدارة من تقبلوا دمجات تقصد تسحبهم موضوع وزعوا عندنا عدالة تخلينا نزوروا سام صوابهم حسب ما تراس تجوا عدم عادات تطيق بالكسر الدرن قدر ولو أملاك زعانا زحيش زحل زحل زي كانت صايم من غيبة زيادة الله تبدلنا طبعا مسكر الله طبعا نتتصفى وقوان دابلة تقصر مالتي سلازم طبعا زم سار زيادة من غير كبر نعم نقول تذكر تاريخ جيجي تكرينا حتى زم سار اليوم تقولوا دوت تاريخكم سات بحال عدي كعاطف وليد الموسيوم بحق أبز ندرنا هنا أبز ندر حبشة نقطة جدا حساب كمان نقطة شو سات تكريه كجماعة أو خبري زارك العادات أبز ندرنا ماله أبز ندري إثيوبيا كيرفراد زلزلة كابس سببه تاريخهم ينقرنا مالتي كابس جميرو كابس جميرو السودان السودان زي إيرترا زي إثيوبيا فهذا كله مدرسي كابس زروا حريون قدامهم تعب قدامهم عليه زرا زقالا إثيوبيا قدامهم زرا ما نسمع سببه كله في تعبراتهم بزوجي سبيعيو سكعني تعمد زعجل على صوم صلاة تسمين وزنابور بسحاب ويزي ما قلت ما نادي بحق زيارة الله كما كامل سنتهم لك كمجي مسال زيارة أقوري نبوة ما نادي بحال إلياس
ኤርሚያስ እንነብቦም ካብ ህፃንነቶም እግዚአብሔር ተዓረዮም መጀመርያ ከም ህፃናት ክወፁ ከለዉ ድማ ብሽም ኣብን ወልድ መንፈስ ቅዱስ ከም ዘመስገኑ ዳሓረይውን እንዳን ናይ ዓለም ገዲፎም እግዚአብሔር አምላክ ብዝሃቦም ጸጋ ብፀጉር ተሸፊኖም እግዚአብሔር አምላክ የስሙሩ ከም ዝነበሩ ስጋ ሱሳ አና ብር ዝኣኽሉ ብቅድሚኦም ድሕሪኦም ኣተኪሎም ዝኸዱ ዝነበሩ መሳኻብ ኮይኑ ዝብሓት ዝገርም ነገር እዩ ማለት እዚ ከመይ ኢሉ ይኸውን እንተኢልና ብእግዚአብሔር አምላክ ክኸውን ኢና ንብሉ ኩሉ ግዜ እቲ ገድሊ ከነብቦ ከለና ብጣዕሚ ተኣምር ከመይ ኢሉ ይኸውን ኢኻ ትብል ግን እግዚአብሔር አምላክ እንትኸምኡ ኢልና ንሓቲ ኮይና ተመናቕና እንታይ እዮም ዝብሉ ከመይ ኢሉ ይኸውን እዮም ዝብሉ እሞ እዚ ድማ ንምንታይ ዜርና ንእግዚአብሔር አምላኮም ምጥርጣሪ ወይ ድማ ምንፍቕና ምክዳን እዚ ከመይ ገይሩ ይኸውን ክትብል ከለካ ንእግዚአብሔር አምላክካ ኣብ ጥርጣራ ምእታው ነቲ የምልኮ እየ ትብል የኣምኖ እየ ትብል እግዚአብሔር አምላክና ኣብ ጥርጣራ ዝእቱ ምዃኑ ክትፈልጥ ወይ ክትርዳእ ይግባኣልና እዩ እዞም ቅሳቦ ድማ እዞም ሕልፊ ኣብ ዓድና ኣብ ኤርትራ ዋላ ኢትዮጵያ እውን ከይተደረገ ብዙሕ ቦታ እንዳተዘዋወሩ ማለት እዩ ብኸምኡ ድማ ኣብ ምድርና ብዙሓት ኣብያተ ክርስቲያናት ናይ ኣቡነ ገብረ መንፈስ ቅዱስ ብልምዲ ጋብር ንብል ኢና ትቐንዲ ሽግግና አቡነ ገብረ መንፈስ ቅዱስ ወይ ድማ ገብረ ሕይወት እዮም ዝበሃሉ አቡነ ገብረ መንፈስ ቅዱስ ወይ ድማ ገብረ ሕይወት እዮም ዝበሃሉ እምበር ጋብር ዝብል ብተለምዶ ዝመፀበር ጥቁን ትምህርቲ ጥቁን ቃል እንታይ ገብረ መንፈስ ቅዱስ ገብረ መንፈስ ቅዱስ ገብረ መንፈስ ቅዱስ ወይ ድማ ገብረ ሕይወት ክልቲኡ እዚ ኣብ መፅሓፍትና ተፃሒፎም ንረኽቦ ገብረ ሕይወትን ገብረ መንፈስ ቅዱስን ብሓደ ቃል ኢና ቤተክርስትያን ትጥቀመሉ ማለት ወይ ድማ ትነግረሉ ኣብቲ ገድሎም ከነግረና ድማ ቅድሚ ምውላዶም 30 ዓመት ተኣክል ወለዶም መኻናት ከም ዝነበሩ ዳሕራይ ድማ እግዚአብሔር አምላክ ንኣቡነ ገብረ መንፈስ ቅዱስ ከም ዝሃቦም ታሪክ ትነግረና እሞ ናይዞም ቅዱስ ኣቦት እዮም ብሓቂ ጸሎቶምን በረኸቶምን እናማላልና እግዚአብሔር ይኹን ንእሽተይ ከም ዝበልኩ እየ ኣብ ትንቢተ ኢሳይያስ ምዕራፍ 56 እንታይ ዝብል ኣሎ ኩሉ ግዜ ክንርሳዕ ዘይግባኣልና ነቶም ዘፍቅርዎን ዘገልግልዎን ንሰንበት ዘኽብርዋን ንኽዳን ከዓ ተጠቂቖም ዝሕልልዎን ምስ ህዝቢ ማሕበር ዝኣትዎ ሰራሕተኛታት እግዚአብሔር ከምዚ ይብሎም ኣብ ቅድሚ ባዕደ ነዚ ሰብ እዚ እግዚአብሔር ከምዚ ይብሎ ኣሎ ነዞም ምሳሌ እግዚአብሔር ማለት እዩ ሰላምተይ እንታዳ ሓሊኻ ንዓይ ዘሐጉስታ ሓሪኻ ኪዳነይ ከዓ እንተኣፅኒሕኻ ኣነ ኣብ ቤተይን ኣብ ውሽጢ ደንበይ ስፍራ ካብ ኣወዳትን ኣዋልድ ዝበልፅ ድማ ስም ክህበካ እየ ወዘይርሳዕ ዘለኣለማዊ ስም ክህበካ እየ ዝብል ቃል እግዚአብሔር ንመን እዩ እንተኢልና ንቁጥራን እዩ ነቶም ሰባት እዩ ማለት ልክዕ ገውፃኢ ኣይኮነን ኣብ ቤት እግዚአብሔር ግን ዘለኣለማዊ ስም ሂብዎም ስጋ ሕጂ ንኣብነት ባዕል ኣቡነ ኣረጋዊ ካብ 4ይ ክፍለ ዘመን ዝነበሩ ካብ 5ይ ክፍለ ዘመን ነበሩ እዮም ካብ 5ይ ክፍለ ዘመን ሕጂ ክልተይ ክፍለ ዘመን ኣለና እስራን ክልተይና ዘለና ሕጂ 21 ዘመን ክልተይ ዓመት ኣሎ እንተኢልና 600 ዓመት ከባቢ 600 ዓመት ከባቢ ኣቡነ ኣረጋዊ እናበልና ንኸይድ ኣለና ብኸመይ እንተኢልና እግዚአብሔር አምላክ ሓሳብ ስለ ዘኽብሮም ንዖም እንዳኸበርናዮም ድማ ኩሉ ግዜ ካልኦት ቅዱሳን ነቢያት እንተኢልና ሕጂ 10 ዓመታት ማለት እዩ ገሊኦም 3,000 ክገብሩ 4,000 ክገብሩ ዓመት እስካብ ሕጂ ንዝክብሮም ኣለና እንታይ እዩ ኣብ ቤተ እግዚአብሔር ስለ ዝኽብሩ እዮም እዞም ቅዱሳን ልክዕ ኣቡነ ገብረ መንፈስ ቅዱስ ድማ ልክዕ ከምኦም ማለት እዩ ሽሑኳ ውላድ እንተዘይወለዱ ኣብዚ ምድሪ እዚ ብደቆም ሽሞም እንተዘይተፀውዐ ኣብ ቅድሚ እግዚአብሔር ግና ከቢሮም ዝነብሩ ዘለው በዚ ቃል ኪዳን እዚ እዩ ኣብዚ እንታይ ዝብለና ዘሎ እንተሰሚዕናሉ ኣነ ኣብ ቤተይን ኣብ ውሽጢ ደንበይን ስፍራ ካብ ኣወዳትን ኣዋልድ ዝበልፅ ድማ ስም ክህበካ እየ ዘይርሳዕ ዘለኣለማዊ ስም ክህበካ እየ ኣበይ ኣብ ቤተ እግዚአብሔር ብኸምያ ድማ ቅዱስ ቤተክርስትያን ሕጂ እዚ ናይ ቅዱስ ስላሴ ቤተክርስትያን እዚ ዳኣቡነ ንምንታይ እንተኢልና እግዚአብሔር አምላክ ስለ ዘኽብሮም ኣብቲ ቤቱ እቲ ዳኣቡነ ገብረ መንፈስ ቅዱስ ዝበሃል እኮ ካብዚ እንዳ ስላሴ ዝበሃል ፍልልይ ኣለዎ ድዩ ፍልልይ ኣለዎ የብሉን ግን
አክቲቬት እግዚአብሔር በኢየሱስ ተባለ አክቶ ይዘምና አክቲቬት እግዚአብሔር ታዩ ነዘብ ቁሳለ እግዚአብሔር ታዩ ማለት ነው ዘለዓለማው ስም ስለዛሃበው ብናቶች ነታዊ ክርስቲያን ታዩ ገብራ ማለት ነው ንጽዋዓ ማለት ንጽዋዓ አው ነገራን ከስብልስ አው ነገራን ከስብልስ ተጸውዐ አብያተ ክርስቲያናት አገርራ ብዙ ነው አገርራ ወላም ኢትዮጵያ ወል ብዙሓት አብያተ ክርስቲያናት አሉ እዚ ድማ እንታይ ማለት ነው እግዚአብሔር አምላክ ስለዘምሮም ኣብዚ ኣብ ኢትዮጵያ ናገርራ አይኮነውን እዚ ገርራ አስተግሮም ዝዓረቡ ማለት ነው ሁሉ ሰራው ማለት ብዝኾነ እቲ ገሎም ታሪኮም ሰፊሮም ዝበልናዮሞ እግዚአብሔር አምላክ ናቶም በረኸት አይፈለየና ነቶም ብስሞም ልክዕ ከም ተቃል ኪዳኖም ብስሞም ፀበል ዝገብሩ ካልኦት ዝተፈላለዩ ዓይነት ቤተክርስትያን ምፅዋት ንነዳያን ንዝጠመዮም ዝፀለሙ ብስሞም ገይሮም ዝህቡ ድማ ዓስቦም ኣይተተርፍኒ ብምንም ተኣምር ኣይተተርፍኒ እሞ ነቶም ዝግበሩ ዘሎ ዝገለፅ ድማ እግዚኣብሔር ኣምላክ ፀገሙ በረኸቱ ይሕብረሎ ናይ ኣብ ነገሮም ቅዱስ ድማ በረኸት ይዓድለና ካልእ ሕዋትና يغريت على طواب لنا نايك سنا برغد يلوم زحواتنا بزعبا نمكرا نايسا ساشتونا أبزي فاميلي فارغالي مالو انتقينا وقتشي ويقلو فهنا نحبو كان معكو تتابعنا فوق جيرو فوقصلنا تزيكونا نقل تحان برغد فاميلي هجنا وصلمو كنا بوزعا بين مقدس زعبا ኣብዚ እግዚአብሔር አበልና ተቆጥና ተወሳኸውና ያውነ ገብረ መንፈስ ቅዱስ ድማ ቆሙ ገቢ በተሰጠበላ ሲፎም አዳዳለ የምናለው ኖት ወደና ወስድ ይደማል ካለ ኻልሰይ እግዚአብሔር አምላክ ሐቂ ከሁሉ ጊዜ ዝበር ሞባ አምሰምናለው ዋና ተተናሐና حقنا الله نحسنا رب بيكولنا እግዚአብሔር አበና ግባስና መቀደስና ያብናገሩ ቅዱስ 50 الله ስድራዊ ተንዳወይ ማቴዎስ ማቀደሲ ናው ነገሩ ቅዱስ ሚቲ ሓዳስ ናይስና በረኸት ሚቲ ማሕበር አቡ ነገሩ ቅዱስ መቀደሲ ተከፍሎ ዶላር አፍርሲ ሰበብ ጸና ማለት ይምጾ ተከፍሎ ዶላር ይሆናል እግዚአብሔር አምላክ ይረዳና ናይ ሓድ ለበፀካ 50 ዶላር ኣደይ ወርቁ ገብረመድህን ናይ ክብረ በዓል ቅድስት ሥላሴ 150 ዶላር እግዚአብሔር አበና ገብረሰና ናይ ቅድስት ድንግል ማርያም መቅደስና ናይ መፅዓ ናይ ቅድስት ማርያም መፅዓ ዝነበረ ይስለኒ 560 ዶላር ይሆናሉ እግዚአብሔር አምላክ ዝወደድ መተካካኮ ሓብትና ርሽሻን መቀደሲ ናይ አቡነ ገብረ መንፈስ ቅዱስ 100 ዶላር ሓሻ ኩላቱም ዝገብሮ ኩሉ ግዜ ቅዱስ ቤተክርስትያንና ኣብሞ ስከብረብረያሞ ክብረት ሃበና ናይ አቡነ ገብረ መንፈስ ቅዱስ ድማ በረኸት ይፈቅደና ኣቦና ሓሪሶ ዝገብሩና ጸሎት ገብርና هذا نقرأ لهم حساس أبدا ما يكشف ومرعى كل اللي يأخذها ولا حدا سبب يدا يسوي نادر لا يقع صوم صلاة مسلم خمس سداد لا يفهمنا ما الذي حبيت نوادي الشهيد عمل الصاد من الصلاة من فرصة من الظرف والحق ما يقطع ما له من سمع حد الذي يرلو صومي شو عدد الجسد ما من الجسد جاوب الجسد ما لا يمكن الجسد ما وعد الآن ما أدري وله لا يكون لازم صوم هذا الظرف ما حد أبغى يموت أنه وارث
Christus